ሰላም ሰላም፣ ሃራይ ሎሚ ከዓ ሒዘልኩም መፂእ ዘለኹ ከምቲ ልሙድ ብዛዕባ ሓንቲ ኣፕሊኬሽን መደወሊ ንኤርትራን ኢትዮጵያን ሱዳን ብሕሱር ከመይ ጌርና ንድውል ዝብል ወይ ከዓ ከመይ ጌርና ኣብ ኢትዮጵያ ንዝቕመጥ ካርዲ ወይ ክንገዝኣሉ ንኽእል ዝብል እዩ። ከምቲ ኣብቲ ኣርእስቲ ፅሒፈ ዘለኹ ማለት እዩ። ሃራይ እቲያ ኣፕሊኬሽን እዚኣ ትበሃል ማለት እዩ። ሪቴል ትበሃል። ኣብዛ ምስ ኣተና ኦፕን ኢንስታል ምስ በልናያ ኦፕን ክንብላ ድሕሪኡ ንቕፅል። እዚ እቲ ሕግታት እዩ፣ ልክዕ እቲ ሕግታት ናታ ማለት እዩ። ኣብዚ ኤርስቴሽን ምስ ተወና እዚ ሱላሰ ንብሎ። ልክዕ ከምቲ ካልኦት ኣፕሊኬሽን ከምኡ እዩ፣ ግን እዚኣ ብጣዕሚ ዝበለፀት እያ። ኣብዚ ሕጂ እቲ ቴሌፎን ናትና ክንህባ ክንክእል ኣለና፣ እቲ ቁኑዕ ቴሌፎን ማለት እዩ። ምስ ሃብናያ ኮድ ክትሰደልና ወይ ከዓ ዳይሬክት ኣብታ ሲም ካርድ እንተላ ምሳና ኣብቲ ሞባይል ከምዚ ጌራ ክትጀምር እያ ማለት እዩ። ፕሮፋይል ንብላ። ኣብዚ ሱላሰ ንብላ። ድሕሪኡ ኣብዚ ክንርድኦ ዘለና እቲ ንቕመጠሉ ዘለና ኣበየናይ ሃገር ከም ዝኾና ኢና ንመልኦ። ኣነ ሕጂ ኣብ ሃገረ ዶችላንድ ስለ ዘለኹ ናይ ዶችላንድ እያ ክመልእ ማለት እዩ። ኦኬ፣ ዶችላንድ ይብላ። ድሕሪኡ ኣብዚ ንፀቅጥ። ሕራይ፣ ንዓይ ሕጂ ኣብዚ ሂባትኒ ዘላ ንኢትዮጵያ ኢላትና ማለት ንኢትዮጵያ ብ5 ዩሮ 60 ደቂቕ ክትድውል ትኽእል ኢኻ ትብለኒ ኣብዚ። ንኢትዮጵያ 60 ሚኒት ብ5 ዩሮ ክድውል። ሕራይ፣ ከምዚ ትሪእዎ ዘለኹም ብ5 ዩሮ ማለት እዩ 60 ሚኒት ክዛረብ ይኽእል እየ ማለት እዩ። 60 ሚኒት ብዙሕ እዩ ብጣዕሚ። ሕራይ፣ እዚ ጥራይ ኣይኮነን፣ ተወሳኺ ድማ ኣሎ ማለት ንኢትዮጵያ እውን ካብዚ ክንሰድድ ንኽእል ኢና። ማለት ገንዘብ ካብዚ ንኢትዮጵያ ክንሰደሎም ብመልክዕ ረሲት ጌርና ክንሰደሎም ንኽእል። ንሶም ድማ ክድውሉ ወይ ዝኾነ ነገር ክገብርዎ ይኽእሉ ማለት እዩ። ሕራይ፣ ንምቕፃል ከመይ ጌርና ነዛ ገንዘብ ንገዝኣ ዝብል እዩ። ኣብዛ ትሪእዋ ዘለኹም ንጥውቕ። ድሕሪኡ ከምዚ ኢሉ ይመፃና። ኣብዚ ሕጂ ይብለና ዘሎ ቀዳማይ ምት ክሬዲት ኣሎ። ብክሬዲት ብካርድና ንኸፍሎ ማለት እዩ። እቲ ናትና ዳይሬክት ንህቦ። ድሕሪኡ ካብኡ ይወስዱ ማለት እዩ ኣብቲ ምግዛእ ምስ በፃሕና። ካልኣይ ድማ ብፓይፓል፣ ፓይፓል እንተለኩም ድማ ሕፅር ዝበለ ፓይፓል ናትኩም ኢሜይልኩም ትህብዋ፣ ፓስፖርት ትኸፍቱላ፣ ሽዑ ይወስዱ ካብቲ ናትኩም ፓይፓል ማለት እዩ፣ ምስ ኣፍቀድኩምሎም ማለት እዩ። ሕጂ ቁፅሪ ፖስታ ናትኩም ማለት እዩ። ሕራይ፣ ንመለስ። ከመይ ጌርና ኸ ንኢትዮጵያስ ገንዘብ ንሰድድ ብካርዲ ዝብል እየ ከርእየኩም። ሕጂ ድማ ኣብዘን ኣብ ታሕቲ ዘለዋ ሰለስተ ሽራሽራ ዘለዋ ኣብ ታሕቲ ንየማን ዘለዋ ንሃርም። ኣብኡ ምስ ሃርምና ኣብዛ ሞቢል ኣፍላዶም ትብል ዘላ ንፀቅጥ። ድሕሪኡ ቫይታ ንብለን። ቫይታ ምስ በልና ኣብዚ ሕጂ እቲ ቴሌፎን ማለት እዩ ናይ ኢትዮጵያ ክንፅሕፍ ክንክእል ኣለና። ኣብኡ እቲ ንሰደሉ ሰብ ከምዚ ጌርና ምስ ከፈትናያ፣ እቲ ንሰደሉ ሰብ ከምዚ ጌርና ምስ ከፈትና እምበኣር ከምዚ ትሪእዎ ዘለኹም እዚ ንፀጋም ዘሎ ናይ ኢትዮጵያ ብር እዩ ማለት እዩ ገንዘብ። እዚ ንየማን ዘሎ ድማ ኢሮ ማለት እዩ። 2.77 ኢሮ ጌርና 150 ብር ክንሰድድ ንኽእል ማለት እዩ ንኢትዮጵያ። ናብ ሲም ካርድ ናቶም ይመጾም ይኣትዉ ማለት እዩ። ብ5.23 ሳንቲም ከዓ፣ ብ5 ዩሮን 23 ሳንቲም ከዓ 300 ብር ኣብቲ ሞባይሎም ክንሰደሎም ንኽእል። ከምዚ ትሪእዎ ዘለኹም ከምዚ ተሪሉ ዘሎ ማለት እዩ። ከምዚ ዝመረፅናዮ ኣብ ዝመረፅናዮ ሽዑ ክንሰድድ ተደሊና ንጥውቕ ማለት እዩ። ከምኡ እውን ሃለ ብ20.30 ሳንቲም ከባቢ 1200 ይመፆ ማለት እዩ። እዚ ከዓ ግቢሮኒ 30 ሳንቲም ይወስዱ ማለት እዩ። ካብዚ ናይ ግድን እቲ ኣብ ልዕሊ እቲ ታሽሙ ኣብ ልዕሊ እዚኣ 5.23 ሳንቲም 30 ሳንቲም ድማ ኩሉ ግዜ ይወስዱ ቀረፅ ማለት እዩ። ኣብቲ ዝሰደድካሉ ቀረፅ ይወስዱ። ሕራይ ከምዚ ትሪእዎ ዘለኹም ካብ ጌርና ንኢትዮጵያ ክንስድድ ንኽእል። ኣብዚ ጉትሃበን ሰንድ ዝብል ዘሎ ኣብኡ ንጥዎ ሽዑ ከምዚ ኢሉ ይመፃና። ኣብቲ ጉትሃበን ምስ ጠወቕና ከምዚ ትሪእዎ ዘለኹም ይመፅእ። 5.23 ክትከፍል ኢኻ። ካርዲ ብሳለ ንብል ኣሎ፣ ካርዲ ማለት እዩ። ብካርዲ ጌርና ክንከፍል ንኽእል። ካልኣይ ድማ ፓይፓል ከምቲ ቀዳማይ ዝሓበርኩኹም። ብምቕፃል ንድሕሪት ክንምለስ ኢና። ከምዚ ጌርና ክንከፍት ንኽእል ማለት እዩ። ከምዚ ጌርና ናብ ዝደለናዮ ሃገር ናብ ኢትዮጵያ ገንዘብ ክንሰድድ ንኽእል። ናብ ኮንቶ ናብቲ ናቶም ካርድ ማለት እዩ። ናብቲ ናቶም ሴም ካርድ ገንዘብ ክንሰድድ ንኽእል። ተወሳኺ ድማ በዚኣ 5 ዩሮ ጌርና ክንድውል 60 ደቂቕ ሓደ ሰዓት ምስ ጠወቕና ኩሉ ግዜ ናብቲ ናትኩም ብምንታይ ክትከፍልዎ ከም ትደልዩ ክትነግረኩም እያ። ድሕሪኡ ኣብዚ ድማ እቲ ክንድውለሉ ዝደለና ሰብ ክንጥወቕ ንኽእል፣ ወይ ድማ ሓድሽ ቁፅሪ እንተደሊና ድማ ከምዚ ጌርና ንመልእ። ኣብዛ ፀጋም ኣብዛ የማን ዘላ ምስ ሃረምና ከምዚ ኢሉ ከፍተልና ንድውል ማለት እዩ። ተወሳኺ ድማ ናብ ኢትዮጵያ ጥራይ ኣይኮንኩን ዝድውል፣ ናብ ኤርትራ ክድውል ተደልየ ድማ ኣብዚ ኣለና። ባንዴራታት ዝተፈላለያ ኣለዋ። ናብ ዶችላንድ ኣለዋ፣ ናብ ገለ ናብ ገለ። ሓፈሻ ናይ ኤርትራ እናሃለት ንኤርትራ ድማ ክድውል ይኽእል በዚ ገይረ ማለት እዩ። ተወሳኺ እቲ ቁፅሪ ዝተረፈ ይምልኣሉ። ድሕሪኡ ኣብዛ መፅያት ዘላ ሰማያዊት ኣብ ታሕቲ ምስ ሃረምና ንድውል ማለት እዩ። ክንገዝእ ድማ ንኽእል ብኡ ጌርና፣ ብኡ መልክዕ ከዓ ካርድ ክንገዝእ ንኽእል ማለት እዩ። ኣነ ብጣዕሚ ብጣዕሚ ፅብቕቲ ረኺበያ ሓቂ ዘረባ ነዛ ኣፕሊኬሽን ብጣዕሚ ብጣዕሚ ፅፍፍቲ ኮይና ረኺበያ። ብውሑድ ገንዘብ ጌርካስ ኣብ ዝደለኻዮ ክትድውል ትኽእል፣ ንኢትዮጵያ ክትድውል ትኽእል፣ ንኤርትራ ክትድውል ትኽእል፣ ናብ ሱዳን ክትድውል ትኽእል ብውሑድ ገንዘብ ማለት እዩ። ውሑድ ገንዘብ ጌርካ ናብ ዝደለኻዮ ክትድውል ትኽእል። ብጣዕሚ ፅፍፍቲ ኮይና ረኺበያ። ከምኡ እውን የታልሉ እዮም፣ ሰረቕቲ እዮም ገለ ትብሉ ሰባት ትህልዉ ትኾኑ ኢኹም። ንሶም ግን ክሳብቲ ክፈሎ ትብሎ ማለት ክሳብቲ መወዳእታ ከምዚ ትሪእዎ ዘለኹም ኣብዚኣ ሳለን ትብል ዘላ ክሳብ ኣብኣ ዘይጠወቕኩም ገንዘብ ክሰርቁኹም ኣይክእሉን እዮም። ኩሉ ግዜ ወላ ኣብቲ ዝገዛእኩምሉ ቸክ ትገብርዎ፣ ናትኩም እቲ ባንክኹም ቸክ ትገብሩ፣ ወላ ሓንቲ ክሰርቁኹም ኣይክእሉን እዮም። ኩሉ ግዜ ኢሜይልና ክንህቦም ኢና። ኢሜይልና ኣብቲ መጀመርያ ምስ መዝገብናዮ፣ ካርድና ምስ መዝገብናዮ ኣብኡ ኣሎ ተመዝጊቡ ኣሎ ማለት እዩ። ክብለኩም ማለት ኣብዚ ሳለን ዝብል ዘሎ ከይፀቐጥና ክወስድዎ ኣይክእሉን እዮም። ተወሳኺ ከዓ እንተ ፀሊእኩማ ነታ ኣፕሊኬሽን ክትድምስስዋ ትኽእሉ ኢኹም፣ ኖርማል ማለት እዩ። ኣይትሸገሩ፣ ከይተሸገርኩም ክትድምስስዋ ወላ ሓንቲ ፀገም የብልኩም። ዝኾነ ርእይቶ ይኹን ካልእ ምስ ዝህልወኩም ብዛዕባ እዚኣ ኣፕሊኬሽን ዝኾነ ሕቶ ርእይቶ ምስ ዝህልወኩም ብመልክዕ ኮመንት ኣብ ታሕቲ ክትገድፉልና።